ወግዒ ፖለቲካ። ከመይ ትኾኑ ሰማዕትና? ኣብ ዝቕጽል መደባትና ኣብ ከባቢና ዝርከቡ ፖለቲካውያን ሓይልታትን ኣብቲ ዞባ ዝገብርዎ ዘለዉ ፖለቲካውን ቁጠባውን ተጽዕኖ ክንድህስስ ኢና። ንሎሚ ዕጡቓት ሑቲ ናይ የመን ካበይ ናበይ ዝብል ትሕዝቶ ክንርኢ ኢና። ጽቡቕ ምክትታል። ብብሪጣንያ ትውነን ናይ ጽዕነት መርከብ ኣይላንደር ብዕጡቓት ሑቲ የመን ተወቒዓ። እዚ ዝመጽእ ዘሎ ካልእ ናይ ብሪጣንያ መርከብ ንግዲ ሩቡሚ ብሚሳኤል ሑቲ መጥቃዕቲ ወሪድዋ ኣብ ጋልፍ ኤደን ትሰጥም ድሕሪ ምህላዋ እዩ። እዚ ፍጻመታት ነቲ ንኣውሮጳ ምስ ባሕሪ ሜዲትራንያን ንኤሽያን ዘራኽብ መስመር ኣብ ሓደጋ ብምእታው ቅልጡፍ ምላሽ ክወሃበሉ ተደልዩ ላዕሊ ታሕቲ ኣብ ዝበሃሉ ዘሎ እዩ። ዕጡቓት ሑቲ ነዚ መጥቃዕቲ ዝፍጽሙ ዘለዉ እስራኤል ኣብ ቃዛ ትገብሮ ዘላ መጥቃዕቲ ደው ክሳብ ተብሎ ምዃኑ ደጋጊሞም ይገልጹ። እዚ ብተደጋጋሚ ዝስማዕ ዘሎ እዋናዊ ዜናታት ከባቢ ቀይሕ ባሕሪ እዩ። ከም ዝፍለጥ ቀይሕ ባሕሪ ብዝሒ መራኽብ ንግዲ ዝመላለሳሉን ክሳብ 15 ሚእታዊት ንግዲ ዓለም ዝጓዓዘሉ መስመር ኮይኑ፣ እዚ ዞባ ኣብ ሓደጋ ካብ ዝወድቕ ነዊሕ ግዜ ኮይንዎ ኣሎ። ዕጡቓት ሑቲ ምስ እስራኤል፣ ኣሜሪካን ብሪጣንያን ርክብ ኣለዎም ዝበሃሉ ትካላትን መንግስታትን ዝውነንን መራኽብ ንግዲ ምጥቃዕ ቀጺሎም ኣለዉ። እዚ ዝመጸ ኣብ 2023 ኣብ መንጎ እስራኤልን ሓማስን ኣብ ወሽመጥ ቃዛ ውግእ ድሕሪ ምጅማሩ እዩ። ሑቲ ብፍላይ ነተን ብኣሜሪካ፣ እስራኤልን ብሪጣንያን ዝውነና ወይ ምስተን ሃገራት ርክብ ዘለወን መራኽብ ብማያት ቀይሕ ባሕሪ ከይሓልፋ ኣጊዱን ኣጥቂዑን። እዚ ኣብ ንግዲ ዓለም ብቢልዮናት ዶላራት ክሳራ ዘውረደ ኮይኑ፣ ኣሜሪካን መሓዙታን ከም ግብረ መልሲ ኣብ የመን ናይ ሚሳይል መጥቃዕቲ ከፊተን ከቢድ ክሳራ ከወርድ ክኢሉ ኣሎ። ብዘይካዚ ሕብረት ኤውሮጳ ዘለዎ ብኣሜሪካ ዝምራሕ ናይ ሓባር መከላኸሊ ሓይሊ ኣብቲ ዞባ ክቐውም ተገይሩ እዩ። በዚ ድማ ቀይሕ ባሕሪ ናብ ወተሃደራዊ ግጥም ዝግበረሉ ዞባ ኮይኑ የምርሕ ኣሎ። እዞም ሑቲ ተባሂሎም ዘለዉ ዕጡቓት ግን ንሓያል ሃገራት ክሳብ ዘተሓሳስበን ፊት ንፊት ክገጥምኦም ዘግበረ ሓይሊ ካበይ ተበጊሱ ናብዚ በጺሑ ንዝብል ድሕረ ባይታ ናይቲ ዕጡቕ ዘለዎ ኩነታትን ክንድህስስ ኢና። ካብ 2011 ኣትሒዙ ኣብቲ ብጽድያ ዓረብ ዝፍለጥ ህዝባዊ ተቃውሞ ዝካየደሉ ዝነበረ እዋን ፕሬዚደንት የመን ዝነበረ ዓሊ ዓብደላ ሳልሕ ብዕልዋ ካብ ስልጣኑ ተኣልዩ ኣብ ቦትኡ ዓብዱ መንሱር ሃዲ ተተኪኡ ነይሩ። ካብ ሽዑ ኣትሒዙ ኣብ መንጎ ደገፍቲ መንሱር ሃዲን እቶም ዓሊ ዓብደላ ሳልሕ ናብ ስልጣን ክምለስ ዝደለዩ ኣብ ሰሜን የመን ዝምቕማጦም ሑቲን ቀቢላዊ ኲናት ተኻይዱ ነይሩ። መሓዙት መንሱር ሃዲ ዝኾና ሃገራት ብምእመናን ሱኒ እስላም ዝተዓብለላ ክኾና እንከለዋ፣ ዝበዝሑ ተወለድቲ ሑቲ ድማ ምእመናን ሺዓ እዮም። ይኹን እምበር፣ እቲ ኣብ 2010 ኣትሒዙ ኣብ የመን ዝካየድ ዝነበረ ውግኣት መበገሲኡ ኣብ መንግስታት ዓረብ ዝሓደረ ፍርሒ ኢራን ደኣ እምበር ቀቢላዊ ፍልልያት ከም ዘይኮነ ተንተንቲ ይዛረቡ። ኢራናውያን ኣብቲ ዞባ ዓብላልነቶም ከረጋግጹ ከም ዝደልዩ፣ ሑቲ ድማ መጋበርያታቶም ከም ዝኾኑ እቶም ስዑዳውያን ይገልጹ። ስለዚ ድማ እዮም ስዑዳውያን ነቲ ኲናት ከም መንጎ ኢራንን ሃገራት ወሽመጥ ዝካየድ ዘሎ ውክልናዊ ኲናት ገይሮም ዝርእይዎ። ኣብቲ እዋን ኣምባሳደር ኣሜሪካ ኣብ የመን ዝነበረ ስቴፈን ሴቼ ምስዚ ርእይቶታት እዚ ኣይሰማማዕን እዩ። ንሱ ከም ዝብሎ፣ ሑቲ ካብ ኢራናውያን ገንዘባዊ ሓገዝ ዝረኽቡ ግን ከኣ ናይ ገዛእ ርእሶም ዘቤታዊ ኣጀንዳ ዘለዎምን ብዝኾነ ይኹን መገዲ መጋበርያ ኢራን ዘይኮኑን ሓይሊ እዮም። ብርግጽ ከኣ ክሳብቲ ስዑዲ ዓረብ ኣብ ውሽጣዊ ጉዳይ የመን ኢዳ ዘእተወትሉ እዋን ኲናት የመን ቀቢላዊ ኲናት እዩ ነይሩ። ብኻልእ መዳይ፣ እቲ ብምእመናን ሱኒ እስላም ዝምራሕ ኣልቃዒዳን ካብ ምእመናን ሺዓ ዝኾኑ ሑትን ብህይወት ዝደላለዩ ኣካላት ብምዃኖም፣ ክሳብ ሕጂ ኣልቃዒዳ ቀንዲ ተጠቃሚ ናይቲ ስዑዲ ዓረብ ኣብ የመን ተካይዶ ወተሃደራዊ ምትእትታው ኮይኑ ጸኒሑ ኣሎ። እዚ ኸኣ ብኣጋጣሚ ዝመጸ ጉዳይ ከይከውን ይኽእል እዩ። ምኽንያቱ ኣብ መፋርቕ ሰነ ኣብ መንጎ ተቃወምቲ ሑትን ካብ ስልጣኑ ዝኣለይዎ መንግስቲ መንሱር ሃዲን ዘተ ምቁራጽ ተኹሲ ኣብ ዝተኻየደሉ እዋን፣ እቲ የመን ተዋጋእቲ ብምስልጣንን ገንዘብ ብምውጻእን ንኣልቃዒዳ ከም ዝሕግዝ ብኣሜሪካ ዝኽሰስ ዓብዱልወሃብ ዝተባህለ ውልቀ ሰብ ምስቲ ኣብቲ ዘተ ዝተኻፈለ ልኡኽ ስዑዲ ዓረብ ምንባሩ፣ እቲ ጉዳይ ናይ ኣጋጣሚ ከም ዘይኮነ እዩ ዘመልክት። ኣሜሪካ ነቲ ብስዑዲ ዝምራሕ ኣንጻር ሑቲ ክግበር ዝጸንሐ ኲናት ደጊፋቶ እያ። ኣሜሪካ ስለምንታይ ስዑዳውያን ኣብ የመን ኣዕናዊ ኲናት ከካይዱ ትሕግዞም ኣላ ንዝብል ሕቶ፣ ሓደ ኣሜሪካዊ በዓል ስልጣን ኣብ ወርሒ ሚያዝያ ናይ 2014 ምላሽ ክህብ ከሎ፣ መሻርኽትና ክንሕግዞም ፍቓደኛታት ምዃንና ክርድኡልና፣ ኢራናውያን ድማ ንከታተሎም ከም ዘለና ንኽፈልጡልና ኢልና ኢና ንሕግዝ ዘለና ኢሉ ነይሩ። ብኻልእ ኣዘራርባ፣ ኣሜሪካ ምስ ኢራን ውዕል ኒውክለር ፈሪማ ብምንባራ፣ ስዑዳውያን ነጋውስ ወሽመጥን ክሰግኡ ከም ዘይብሎም እዩ ምምሕዳር ኦባማ መልእኽቲ ዘመሓልፈሎም ነይሩ ማለት እዩ። ኣሜሪካ ብጨቋኒ ንጉሳዊ ስርዓት ትምራሕ ስዑድ ዓረብ ንተካይዶ ኲናት ክትሕግዝ ዝደለየትሉ ካልእ ህጹጽ ምኽንያት፣ ከምቲ ብዙሓት ኣሜሪካውያን ዝብልዎ፣ ንግስነት ስዑድ ዓረብን ኢማራት ወሽመጥ ዘካየድዎ ኲናት ናይ ኣሜሪካ ኢንዳስትሪ ኣጽዋር ብምሉእ ግዜኡ ንኽሰርሕ ዕድል ስለ ዝኸፍት እዩ። ሃገራት ኣዕራብ ኣብቲ እዋን ኣስታት 100 ቢልዮን ዶላር ዝዋግኡ መሳርያታት፣ ቦምባታት፣ ነፈርትን ታንክታትን ካብ ኣሜሪካ ክዕድጋ ምስምዐን ነዚ ምኽንያት እዚ ዘራጉድ እዩ። ነቲ እስራኤል ካብ ኣሜሪካ ብጥርሑ ትረኽቦ ናውቲ ኲናት ንሳተን ብገንዘብ ይውንንኦ። እዚ ኸኣ ካብ ኢንዱስትሪ ኣጽዋር ብዙሕ መኽሰብ ከም ዝገሓጥ፣ ኣብ ሓያሎ ወሰንቲ ክፍለ ግዝኣታት ኣሜሪካ መጠን ሽቕለት ክብ ከም ዝብል፣ እቶም ካብ ኣፍረይቲ ኣጽዋርን እስራኤልን ንማልዶት ዝኸውን ብርክት ዝበለ ናይ ዘመተ ወፈያታት ዝቕበሉ ኣባላት ኮንግረስ ድማ ከም ዝሕጎሱ ይገብር። እምበኣር እዚ ብተፈላለዩ ምኽንያታት ኣሜሪካን መሓዙታን ምስ ስዑዲ ወጊነን ክወቕዕኦ ዝጸንሓ ሖቲ ምጥፋእስ ይትረፍ ናይቲ ዞባ ጎብለል ኮይኑ ኣብዚ እዋን ምስ ፍልስጤማውያን ኣንጻር እስራኤል ዘካይድዎ ዘለዉ ቃልሲ ንኽድግፍ ንንግዲ ዓለም የሰናኽል፣ ንመራኽብ ሓያላን ሃገራት የጥቅዕን ኣሎ። ንዓበይቲ ሃገራት ድማ መንጽሮር ኮይኑወን ኣሎ። ዕጡቕ ሖቲ ግን መን እዩ? እዚ ጭርሖታት ደገፍቲ ሖቲ እዩ። እዚ ውሑድ ቁጽሪ ዝነበሮ ምንቅስቓስ ኣብዚ እዋን ኣንጻር ስዑድ ዓረብን ደገፍታን ተዋጊኡ ከይተሳዕረ ን70 ሚእታዊት የመን ዘመሓድር ዘሎ እዩ። እቲ ሕቶ እዚ ጉጅለ ከመይ ኣቢሉ ካብ ርሑቕ ሰሜን ጎቦታት የመን ተበጊሱ ናብዚ ክበጽሕ ክኢሉ እዩ? ድሌቶም ከ እንታይ እዩ? ሖቲ ካብ ሰሜናዊ ምዕራብ ክፍለ ሃገር ኣብ 1990ታት ተበገሰ፣ ብናይ ቀደም ኣባል ባይቶን ምሁርን ሑሴን ኣልሑቲ ዝጀመረ ምንቅስቓስ እዩ። ኣልሑቲ ንኣመንቲ ኣልያዝዲ እስላም ንምክልኻል ንምብርባርን ዓሊሙ ነቲ ምንቅስቓስ ከም ዝጀመሮ እዩ ዝገልጽ። እዚ ያዚዲ ዝበሃል ሓደ ዓይነት ናይ እስላማዊ ሺዓ እምነት ኮይኑ፣ ክሳብ 35 ሚእታዊት ህዝቢ የመን ዝኽተልዎ እምነት እዩ። ያዚዳውያን ኣብ ታሪኽ የመን ነዊሕን ሓያል ተጽዕኖ ዘለዎ ታሪኽ እዩ ዘለዎም። ክሳብ ዓመተ 897 ንዝበዝሐ የመን ብስሞም ከም ዝገዝእዎ ዝገልጽ ታሪኽ ኣሎ። ኣብ 1962 ኣብ የመን ውግእ ሓድሕድ ምስ ጀመረ፣ እቲ ናይ መወዳእታ ኢማም ተዓልወ። እዚ ፍጻመን ካልእ ፖሊሲታት እታ ሃገርን ብዙሓት ኣመንቲ ዘይዲ ከም ዝተገለሉን ከም ተረስዑን ክስምዖም ጀሚሩ። ምንቅስቓስ ሖቲ ክጅምር ከሎ፣ ቃልሱ ኣንጻር ጽልዋ ኢምፐርያሊዝም ኣሜሪካን ሳላፊዝም ስዑድያን ኣብ መራሕቲ የመን ምዃኑ ኣወጀ። ፕሬዚደንት ዓብደላ ሳልሕ ንርእሱ ሪፓብሊካዊ ዘይዲ እንተኾነ እኳ፣ እቲ ምንቅስቓስ ኣንጻር እቲ ፕሬዚደንት ተቓለሰ። ኣጀንዳ ኣልሑቲ ንብዙሓት ኣመንቲ ዘይዲ እንተሰሓበ እኳ፣ ኩሎም ዘይዲ ኣይደገፈዎን። ተቓወምቱ ምስ ደገፍቲ ኢራን ዝምድና ኣለዎ፣ ብሃይማኖታዊ ሺዓ እስልምና ዝምራሕ መንግስቲ ክቐውም ይደሊ ኣሎ ኢሎም ይኸስዎ። ኮይኑ ግና፣ ሖቲ በብቑሩብ ደገፍ እናረኸበ መጸ። መንግስቲ የመን ንሑሴን ኣልሑቲ ክሕዞ ምስ ፈተነ፣ እቲ ምንቅስቓስ ኣብ 2004 ናብ ዕጥቃዊ ተቓውሞ ተሰጋገረ። ድሕሪ ቁሩብ ኣዋርሕ፣ ሑሴን ኣልሑቲ ብፖሊስ የመን ተቐትለ። እቲ ናቱ ቅትለት ግና ነቲ ቃልሲ ኣነሃሃሮን ንዝቕጽሉ ዓመታት ኣብ የመን ብኣልሰዓዳ ውግእ ተሰምየ ከበድቲ ውግኣት ኣስዓበ። ካብ 2009 ኣትሒዙ፣ እቲ ናይ ሑቲ ገስጋስ ኪንዮ ክፍለ ሃገር ሰዓዳን ናብ ብዙሓት ሺዓውያን ዝነብሩሉ ግዝኣት ስዑድን ተላብዐ። ከም ግብረ መልሲ ናይዚ ስዑድ ዓረብ መጥቃዕቲ ፈንያ ንምንቅስቓስ ሑቲ ካብቲ ግዝኣት ክትሃድኖ ጀመረት። ንመንግስቲ የመን ብምድጋፍ ድማ ንሰሜን የመን ዳግም ክቋጽሮ ደገፍ ሃበቶ። ጽድያ ዓረብ ወይ ዓራብ ስፕሪንግ ኣብ 2011 ኣብ ዝጓሃረሉ ዝነበረ እዋን፣ ኣባላት ሑቲ ኣብቲ ዝግበር ዝነበረ ናይ ተቓውሞ ናዕብታት ሓቢሮም ተሰለፉ። በዚ ድማ እቲ ን33 ዓመታት ንየመን ዝመርሐ ዓብደላ ሳልሕ ካብ ስልጣኑ ተዓልወ። ዓብደላ ሳልሕ ስልጣኑ ምስ ተሓድገ ትም ክብል ኣይመረጸን። ነቲ ዝተክኦ ዓብዱሮቦ ሓዲ ብምግምጣል ነታ ሃገር ናብ ዘይምርግጋእ ኣእተዋ። እታ ኣብቲ ዞባ ብድኽነታ ትፍለጥ የመን ቁጠባኣ ዝያዳ ቅልውላው ኣተዎ። ሑቲ ነዚ ዕድል ተጠቒሙ ንገለ ክፋል ሰሜን የመን ተቖጻጸረ። ኣብ መስከረም 2014 ምስቲ ኣንጻሮም ዝነበረ ዓብዱላህ ሳልሕ ልፍንቲ ፈጢሩ ንዋና ከተማ የመን ንሰንዓ ኣጥቅዕዋ። እቲ በቲ ነዊሕ ዓመታት ሱር ሰዲዱ ዝጸንሐ ብልሽውና ዘይስጡም ሰራዊት ስርዓት ዓብደላ ሳልሕን ንሓይልታት ሰራዊት ስዒሮም ነታ ከተማ ንምቁጽጻር ከቢድ ብድሆ ኣይገጠሞምን። በዚ ድማ ሓድሽ መንግስቲ ኣብ ሰንዓ ቆመ። ሓይልታት ሑቲ በዚ ከየብቅዑ ብቕልጡፍ ኣብታ ሃገር መርበቦም ክዝርግሑ ጀመሩ። ካብ ሖደይዳ ንደቡብ ዘሎ ግዝኣት ድማ ተቋጸሩ። በዚ ማዕበል ተበድሀ ፕሬዚደንት ሓዲ ናብ ስዑድ ዓረብ ሃደመ። ስዑድ ዓረብ ነቲ ካብ ኢራን ጸጥታዊ ስግኣት ተፈጢሩ ንዝበለቶ ኩነታት ኣብ መጋቢት 2015 ብስዑዲ ዝምራሕ ጥምረት ኣብቲ ሖቲ ዝቋጽሮ ግዝኣት የመን ብኸቢድ ቦምባታት ከጥቅዖ ጀመረ። To save Yemen from a takeover by a radical militant group, the Kingdom of Saudi Arabia and its GCC allies, as well as its allies outside the GCC, have made a decision to respond to the legitimate request by the legitimate president of Yemen and to provide the assistance needed. እቲ ብስዑዲ ዓረብን መሓሳንን ኮላይ ኣሜሪካ እትጀምር ኣንጻር ሖቲ መጥቃዕቲ ግና ከምቲ ዝድለ ፍረ ኣይተረኽቦን። ብዝያዳ ደኣ ሓይልታት ሖቲ ናብቲ ዝተረፈ መንግስቲ ዝቋጽሮ ዝነበረ ግዝኣታት የመን ኣስፋሕፍሑ። ብሓይሊ ንሖቲ ንምስዓር ኣጸጋሚ እናኾነ ምስ ከደ፣ ብውድብ ሕቡራት ሃገራት ዝምራሕ ዘተ ተጀመረ። ከም ውጽኢቱ ድማ ስምምዕ ተኹሲ ደው ምባል፣ ምሩኻት ምልውዋጥ ክግበር ተኻእለ። እንተኾነ፣ ነቲ ግጭት ግና ምሉእ ብምሉእ ክፍታሕ ኣይተኻእለን። ህዝቢ የመን ኲናት ብዘስዓቦ ጥሜትን ናብ ዝኸፍአ ሰብኣዊ ኩነታትን ተሸመመ። እቲ ድሮ ብድኽነት ዝሳቐ ህዝቢ ናብ ዓጸቦ ኣተወ። ትካላት ረድኤት ነቲ ኩነታት ክገድድ ዝገበሩ ዘለውን ሖትን እቲ ብስዑዲ ዓረብ ዝምራሕ ጥምረትን ምዃኖም ከስሱ። በዚ ድማ ኣብ ሰላማውያን ሰባት ዒላማ ንሆስፒታላትን ኣብያተ ትምህርትን መጥቃዕቲ ብምፍጻም ብገበን ሰብኣውነት ከሰሶም። ኣብታ ሃገር ዋሕዲ ቀረባት መግቢ፣ ማይ፣ መድሃኒትን ነዳድን ብሰፊሑ ተራእየ። ኣገልግሎት ኤሌክትሪክ ከኣ ጠቕሊሉ ተቋሪጹ። መሰረት ሓበሬታ ውድብ ጥዕና ዓለም፣ ኣስታት 60 ካብ ህዝቢ የመን ህጹጽ ሕክምናዊ ረድኤት የድልዮ ኣሎ ብምባል ተጣርዐ። ዝበዝሓ ሆስፒታላት እታ ሃገር በቲ ዝካየድ ኲናት ክዕጸዋ ተገዲደን እየን። ጠንቂ ናይቲ ኣብታ ሃገር ዝቐጸለ ህልቂት፣ እቲ ወተሃደራውን ሲቪላውን ዒላማታት ከይፈለየ ብስዑዲ ዓረብን ሃገራት ወሽመጥ ዝካየድ ዝነበረ ወፍሪ ደብዳብ ነፈርቲ እዩ። እቲ ኣብ ልዕሊ እታ ሃገር ዝዘንብ ዝነበረ ቦምባታት መንበሪ ገዛውቲ፣ ኣብያተ ትምህርቲ፣ ፋብሪካታት፣ መደበራት ሓይሊ ኤሌክትሪክ እንተላይ ሆስፒታላት ኣዕንዩ። ንኣብነት፣ እቲ ኣብ መፋርቕ ወርሒ ሰነ ናይ 2014 ብስዑዲ ዓረብ ተኻየደ ደብዳብ ነፈርቲ፣ ነቲ ኣብ ከተማ ሰንዓ ዝርከብ ልዕሊ 2500 ዓመታት ዘቑጸረ ናይ ዩኔስኮ ስፍራ ዓለማዊ ውርሻ ኣዕንይዎ እዩ። ብሓፈሻ በቲ ደብዳብ ልዕሊ 3000 የመናውያን ክቕተሉ እንከለዉ፣ ብውሕዱ 11,000 ድማ ቆሲሎም። ዘሕዝን ድማ ዝበዝሑ ካብዞም ግዳያት ሰላማውያን ሰባት ምዃኖም እዩ። እዚ ከምዚ ኢሉ እንከሎ፣ የመን መግቢ፣ መድሃኒትን ካልኦት መሰረታውያን ሃለኽትን ብፍላይ ድማ ሰብኣዊ ሓገዝ ንኸይኣትዋ ስዑዳውያን ዓጊቶም። ኣብቲ ዓመት ፕሬዚደንት ኢራን ሓሰን ሮሃኒ ስምምዕ ምቁራጽ ተኹሲ ብህጹጽ ክግበር፣ እቶም ዝዋግኡ ዘለዉ ኣካላት ድማ ዘተ ከካይዱ ጸዊዑ ነይሩ። ምምሕዳር ኦባማ ግና ነቲ ጻውዒት ሸለል ብምባል፣ መሊሱ እኳ ደኣ ንስዑዳውያን ክቦም ዝጸንሐ ናይ ኣጽዋር ከምኡውን ናይ ስለያን ሎጂስቲክስን ሓገዛት ኣዛየዶም። እንደገና ድሕሪ ክልተ ሰሙን ነተን ኣብ ገማግም የመን ዝነበራ 10 መራኽብ ኲናት ኣሜሪካ፣ ነፈርቲ ኲናትን ተመራሒ ሚሳይላትን ዝጽዕና ተወሰኽቲ መራኽብ ኲናት ከም ዝድርበኣን ገበረ። ኣብ መወዳእታ ግን በቲ ኣብ ልዕሊ ሰላማውያን የመናውያን ዝወርድ ዝነበረ ዒላምኡ ዘይፈሊ መጥቃዕቲ ኣህጉራዊ ኣውያት ክስማዕ ስለ ዝጀመረ፣ ኦባማ እቲ ደብዳብ ክቋረጽ ናብ ስዑድያዊ መዘንኡ ጠለብ ኣቕሪቡ። ሓድሽ መራሒ ስዑድ ዓረብ ንጉስ ሳልማን ግን ነቲ ጠለብ ብምንጻግ ነቲ ደብዳብ ቀጺልዎ። ኣብ ታሕሳስ 2017 ዓብደላ ሳልሕ ብወግዒ ምስ ሑቲ ዝነበሮ ርክብ ከም ዘቋረጸ ምስ ኣፍለጠ፣ ምስቲ ብስዑዲ ዝምራሕ ጥምረት ክዘራረብ ድሉው ምዃኑ ኣፍለጠ። ሑቲ ንዓብደላ ሳልሕ ብኽድዓት ከሰሶ። ክልተ መዓልቲ ጸኒሑ ድማ እቲ ንፖለቲካዊ የመን ንኣርባዕተ ዕቁዳት ዓመታት ዘሽከርከረን ብዙሕ ናይ ፈተነ ቅትለት ዘምለጠን ዓብደላ ሳልሕ ብዕጡቓት ሑቲ ኣብ ማእከል ሰንዓ ተቐትለ። ብድሕሪ እዚ ሑቲ ኣብቲ ዝቋጽሮ ንኹሉ ዝቃወሞ ሓይሊ ክምንቁስ፣ ጋዜጠኛታትን ምሁራትን ክኣስርን ቆልዑ ከዕጥቕን ጀመረ። እቲ ምስፍሕፋሕን ዝቋጸሮ ግዝኣት ናብ ውሽጢ ስዑዲ ዓረብ ብሚሳይላትን ድሮናትን መጥቃዕቲ ኣበርቲዑ ቀጸሎ። ኣብ 14 መስከረም 2019 ናይ ስዑዲ ዓረብ ኩባንያ ነዳዲ ኣርማኮ ዝውነን ጎዳጉድን መሳለጥያታትን ነዳድን ብድሮን ወቕዖ። ሑቲ ነቲ መጥቃዕቲ ዓወት ኣንጻር ጸላእቲ የመን ዝተገብረ እዩ ክብል ገሊጽዎ። ስዑዲ ዓረብን ኣሜሪካን ነቲ መጥቃዕቲ ንኢራን ተሓታቲት ገበርኣ። ንሑቲ ከም መሳርሒ ተጠቂማ ኣብ ጋልፍ ናይ ገዛእ ርእሳ መጥቃዕቲ ትፍጽም ዘላ ኢራን እያ ድማ በላ። ኢራን ግና ነዚ ጠቐነ እዩ ብምባል ኢዳ ከም ዘይብሉ ገለጸት። ሑቲ ንየመን ምሉእ ብምሉእ ንምቁጽጻር ሕጂ እውን ዓጢቑ ተላዕለ። እቲ ብወግዒ ዝፍለጥ መንግስቲ የመን ስዑድን ክብድሆ ከም ዘኽእሉ ብምትእምማን ስርሒቱ ቀጸለ። እምበኣር እዚ ሓይሊ እዚ እዩ ንየመን ተቋጻጺሩ፣ ብድሮንን ሚሳይልን ንመራኽብ ንግዲ ኣብ ቀይሕ ባሕሪ ከም ልበን ከይመላለሳ ፖሊስ ናይቲ ዞባ ኮይኑ ዘሎ። ኣብ ዝመጽእ መደብና ካብቶም ኣብ ዞባና ከቢድ ፖለቲካዊ ተጽዕኖ ዝጸንሖ ኣልሸባብ ክንድህስሶ ኢና። ክሳብ ሽዑ ሰላም ቅነ። ሰናይ ክፍለ።